ናይ ሎሚ ርእስትና ብዛዕባ ሓደሽቲ ናብ ካናዳ ዝመፁ ሰባት እየ ክዛረብ። Newcomers to Canada, five things important ሒዘ መፅየ ኣለኹ። ክሳብ መወዳእታ ፅን ኢልኩም ስምዑኒ። ሸይ ፅን ኢልኩም ስምዑኒ። እምበኣር እታ ቀዳመይቲ ዝብላ ኣነ ቋንቋ። ቋንቋ እንግሊሽ ብጣዕሚ ኣገዳሲ። ኣብዚ ዓዲ ክልተ ቋንቋ እዩ ዘሎ። ሓደ ፍሬንች፣ እቲ ሓደ ከዓ እንግሊሽ እዩ። ሶ መብዛሕትኡ እንግሊሽ እዮም ዝዛረቡ። ስለዚ እንግሊሽ ብጣዕሚ እዩ ዘገድሰና። ብፍላይ ኣብ ካናዳ ኣብዚ ዓዲ እዚ እንግሊሽ ብጣዕሚ እዩ ዘገድሰና። ቅድሚ ናብ ካናዳ ምምፃእኹም ኣብቲ ዘለኹሞ ቦታ ተትመሃሩ ወይ ዝኾነ ነገር ተትገብሩ፣ መፅሓፍ ዶ ገለ ተተንብቡ ተመራፂ እዩ ዝብል። ምኽንያቱ ድሓር ንዓኹም ኣይሕድሰኩምኒ፣ ዝኾነ ነገር ዝመፀ ኣየፀግመኩምኒ። ከዚ ቁሩብ ሒዝኩም ፀኒሕኩም ስለ ዘለኹም። እቲ ፅቡቕ ነገር ዘለዎ ክሳብ 21 ዕድሜኻ ኣብ ሃይ ስኩል የፍቅደልካ።